ክቡራናትን ክቡራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ኣብ ውሽጥኹም፣ ሰላም ኣምላኽ ኣብ ቤትኩም፣ ሰላም ኣምላኽ ኣብ ናብራኹም ኩሉ እናመልአ ክኸውን፣ ብሓቂ ብሰላም ትኣትዉን ትወጹን ክትህልዉ ናይ ኩሉ ሳዕ ጸሎትናን ትምኒትናን እዩ። ብሓቂ ድማ ቤትና ሰላም ኮይኑ ንዓና ጥዒሙና ንደቅና ክጥዕሞም እቲ ቀንዲ ዕላማ ናይ ፍሬ ፕሮዳክሽንስ። እቲ ዝሓለፈ ዝጀመርናዮ ብዛዕባ ኣርባዕተ ዓይነት ኣተዓባብያ ቆልዑ፣ ሎሚ ድማ ካብ ቤት ሓሊፍና ኣብ ቤተ ክርስቲያን ደቅና ከመይ ጌርና ኢና ከነዕብዮም ዝግባእ፣ ክንገብረሎም ዝግባእ ኣብ ቤተ ክርስቲያን እንታይ ኣሎና፣ ኣበይ ኣበይ እዩ ጸገምና ዘሎ ብዝብል ከካፍለኩም መጺአ ኣለኹ። እዚ ግዜ እዚ እቲ ወዲ ኢልካ ዘዕበኻዮ ውላድካ ወዲ ኣይኮንኩን ዝብለካ ግዜ እዩ። ደድልዮ መጥባሕቲ እውን ገይሩ ጓል ዝቕየረሉ ግዜ፣ ጓል ድማ ናብ ወዲ ትቕየር። እዚ ግዜ እዚ ሓደ ዓይነት ጾታ ክንማራዖ ኢና ዝብሉኻ፣ ኣፍ ኣውፂኦም ዝነግሩኻ ግዜ እዩ። እዚ ግዜ እዚ ብሰሪ ቴክኖሎጂ፣ እዚ ኢንተርኔት ዘለዎ ዝተባህለ ኩሉ ግዕዘይ ነገር ሒዙሉ ዝመፀሉ ግዜ፣ ኣብ ቤትካ ሓጢኣት ዝመፀሉ ግዜ እዩ። እዚ ግዜ እዚ ብዙሕ ዓይነት ሓሽሻት ድዩ ገለመታት ብነፃ ዝተፈቕደሉ ግዜ እዩ። እዚ ክብል ከለኹ ምናልባት ነዚ ትከታተሉና ኣሕዋት ኣብ ብዙሕ ዓይነት ዝተፈላለየ ከተማታት ሃገራት ከም ትቕመጡ እፈልጥ እየ። ምናልባት ገለ ኣብ ኣፍሪቃ እንድሕር ኣለኹም እዚ ኣባና ኣይበጽሕን ትብሎ ትኹን ኢኹም። እወ፣ ክንድቲ ናይ ኣሜሪካ ኣይኮነን። ከፍርሓኩም ደልየ ኣይኮንኩን። ግን እቲ ዕላምኦም፣ እቲ ቃልሶም ኣብ ኣፍሪቃ ንክግበር እዩ። ስለዚ እንታይ እዩ? ሓንቲ ነቲ ሓንቲ እንዳለከመታ ትኸይድ ዘላ ከቢድ ግዜ፣ ናይ ውግእ ግዜ እዩ። ምናልባት ገሊኹም ኣብ ውግእ ተሳቲፍኩም ዘለኹም ኣሕዋት እንተ ደኣ ኣለኹም፣ እስኪ ዘክሩ ኣብቲ ውግእ ዝነበርኩምሉ ግዜ። እናተዋጋእካ ካልእ ነገር ኣይትሓስብን ኢኻ። ዕላማኻን ሓሳብካን ነቒሕካ ኢኻ ትዋጋእ። ብሓቂ እየ ድብል ዘለኹ፣ እዚ ግዜ እዚ ናይ ውግእ ግዜ እዩ። ስለዚ ክንነቕሓሉ ዝግብኣና፣ ቆላሕታና ኩሉ ናብ ደቅና ክንገብር፣ ብዛዕባ ሓዳርና፣ ብዛዕባ ቤትና ብኡ ክንጅምር፣ ብዛዕባ ቤተ ክርስቲያንና ክንቅጽል ዝግብኣና ግዜ እዩ። ኣብዚ መሬት እዚ ከምዚ ብሓንሳብ ዝነበርና፣ ከምኡ ድማ ኣብቲ ናይ ዘለኣለም ቤት ብሓንሳብ ክንነብር ንኽእሎ ነገር ኩሉ ክንገብር ይግብኣና። ብሓቂ ዘረባ ህዝብና፣ ቤተ ክርስቲያናትና ብዙሕ ኢና ስለ ደቅና ንጽሊ። ምስቲ ንጽልዮ ግና ክንገብሮ ዝግብኣና ሓደ ሓደ ነገራት ኣሎ ኢለ ከስምረሉ ዝደለኹ ሓሳባት ሎሚ ከቕርቦ ፍቐዱለይ። ኣብ ብዙሓት ዓድታት እንዳኸድኩ ብዛዕባ ቆልዑ ስለ ዝምህር፣ ዝሰማዕክዎ፣ ዝረኣኽዎ፣ ምስቶም መንእሰያት እውን ክዘራረብ ከለኹ ካብ ተምሃርክዎ ነገር ሎሚ ናይ ልበይ ከካፍለኩም መጺአ ኣለኹ። ግና ቅድሚኣ ካብ መጽሓፍ ቅዱስ ካብ መልእኽቲ ይሁዳ ከንብብ ደስ ይብለኒ። መልእኽቲ ይሁዳ ሓንቲ እያ። ኣብኣ ጽሒፍዋ ዘሎ ጽሑፍ ካብ ቁጽሪ 20 ከንብብ እየ። ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸሌኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸባበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ። መጀመርታ ንርእስና ኢና ክንከውን ዘለና። እዚ ምስ በለ፣ ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ካብ ሓዊ መንጢልኩም ኣናግፍዎም፣ ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም። ነቲ ካብ ውድቀት ዘበለ ክሕልወኩም፣ ብሓጎስ እውን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ፣ ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ፣ ቅድሚ ኩሉ ዘበናትን ሕጅን ንኹሉ ዘለኣለምን ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን፣ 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 ኣሜን። ነዚኣ ኣሕጽር ኣቢለ ክጥቕልላ እንተ ደኣ ኮይነ፣ መጀመርያ ንስኻትኩም ባዕልኹም ሓልውዎ ይብሎም። መጀመርያ ሰብ ንርእሱ ጠጠው ክብል ክኽእል ኣለዎ። ስለዚ ነቲ ናይ ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹም ሽዑ ንርእስኹም ብፍቕሪ ኣምላኽ ሓልውዋ። ንጽበዮ ናይ ጎይታ ምምጻእ ክኸውን ኣለዎ። ኣብኡ ድማ ንሕና ንነብስና ክንሕልዎ ዘለና ነገር ድማ እቲ ሓቂ፣ እቲ ፍቕሪ ኣሎ፣ እቲ እምነት ኣሎ። ንርእስኹም ብፍቕሪ ኣምላኽ ሓልውዋ ምስ በለ፣ ንርእሱ ዝኾነ ድሕሪኡ ንኻልኦት እዩ ዘድሕን። ስለዚ እዩ እንታይ ኢሉ፣ ገሊኦም ይጠራጠሩ ኣለዉ። ነቶም ዝጠራጠሩ ዘለዉ ኣረድእዎም። ሓቂ ገሊኦም ሓቂ ድዩ እዚ እናበሉ ድፈርሑ ድሓስቡ ሰባት ኣለዉ። እዚ ድማ ንደቅና እውን ይምልከት። ንኸምኡ ነቶም ዝጠራጠሩ ንምንታይ ተጠራጢርኩም ክንቋየቖም ዘይኮነስ ንዖም ከነረድኦም ቀስ ኢልና ብፍቕሪ ብጥበብ ከነረድኦም ሓደ። ድሕሪኡ ካልኣይ ኣብ ሓዊ ድማ ዘለዉ ኣለዉ ይብሎም ኣሎ። ነቲኦም ገሊኦም ድማ ካብ ሓዊ ከነውፅኦም ከነናግፎም እዩ ዝነግረና ዘሎ። ካብ ሓዊ ክንምንጥሎም እዩ ዝነግረና ዘሎ። እዚ ደቅና እውን ክኾኑ ይኽእሉ ማለት እዩ። ኣብዚ ከነእትዎም ኣሎና። ብሓቂ ብዙሕ ሓዊ ኣሎ ክበልዕ ዝኽእል፣ ዘንድድ ዘሕርር ሓዊ ኣሎ። ካብኡ ከነውፅኦም ከዓ ይነግረና ኣሎ። እታ ሳልሰይቲ ኸ ምናልባት ጽዩቕ ክዳን እንድሕር ኣለዎም፣ ብሓጢኣት ተባላሸወ እንተ ደኣ ኣሎ፣ እንታይ ኢሉ? ብስጋ ዝረኸሰ ክዳን እኳ እናጸላእኩም ንዕኦም ብፍርሃት ደንግጹሎም። እዚአን ክልተ ነገራት ብጣዕሚ ኣገደስቲ እየን። ምድንጋጽ ኣሎ፣ ግና ነቲ ረሳሕ ዝኾነ ግና ምጽላእ ድማ ኣሎ። ነቶም ሰባት ኣይኮናን ንጸልኦም፣ ኣዝዩ ንጸልኦ ሓጢኣት እንተ ደኣ ኣሎ፣ ክገብርዎ ከመይ ገይሮም ከምዚ ይገብሩ እንብሎ ከማን ሓጢኣት እንተ ደኣ ኣሎ፣ ነቲ ዝገብሮ ሰብ ክንጸልኦ ኣይተጸዋዕናን። እግዚኣብሔር ፍቕሪ ከነፍቅር ድማ እዩ ተዋሂቡና ዘሎ። እንታይ ደኣ? ንዕኡ ነቲ ሓጢኣት ግና ንጸልኦ። ነቲ ሕማቕ ርስሓት ዝኾነ ዘለዎ ነገር እናጸላእካ ግና ትድንግጸሎ። እዚ ናይ ድንጋጸ ነገር እግዚኣብሔር ኣብ ልብኻ ከእትዎ ከሎ ክንደይ ጥዑም እዩ። ጎይታ ብኸምኡ እዩ ዘገልግል ነይሩ። ይሪኦም እሞ ነቶም ሰባት ዘድልዮም ድንጋጸ ይመልኦ ነበረ። በቲ ድንጋጸ እዩ ድማ ዘገልግሎም ነይሩ። ስለዚ ኣብ ከምዚ ወዲቖም ንዘለዉ ሰባት ትድንግጸሎም። ክንፈርዶም ኣይኮነን፣ ንድንግጸሎም። በቲ ሓደ ንድንግጽ፣ በቲ ሓደ ነቲ ሓቂ ንነግር፣ ነቲ ጌጋ ዝኾነ፣ ነቲ ሓጢኣት ዘለዎ ኸዓ ሓጢኣት ንብሎ። እዚ እዋንሲ ዘለዉ ሰባት ክጋገዩ ከለዉ እውን ክንድንግጸሎም ጥራይ እዮም ዝደልዩ። እቲ ቃል ኣምላኽ ኣዳዕዲዑ ዝነግረና ዘሎ ሓጢኣት ሓጢኣት እዩ። ከምኡ ክነሱ ግና ደንጊጽና ግና ብፍርሃት እናደንገጽና ግና ንዖም ካብኡ ነውጽኦም። እዚ ክንገብር እዩ ዝግብኣና። ነንሕድና ድማ ክንተሓጋገዝ እዩ ዝግብኣና። ምኽንያቱ ኣብ ውግእ ናትካ ምስ ረኣኻ ንኻልእ ድማ ትድግፎ ኢኻ ትደሊ። ንብጻይካ ትድግፎ። ሓንቲ ገለ ነገር ከይኮነካ ትረድኦ። ስጋዕ እቲ መጨረሻ ዝሕልወና ጎይታ እዩ። ንዕኦም እውን ዝሕልዎም ኣምላኽ እዩ። ንሕና ናትና ክፍሊ ንገብር፣ እግዚኣብሔር ድማ ናቱ ይገብር። ብሓቂ ብዙሕ ግዜ ንጽሊ ኢና። ከምቲ ኩሉ ሳዕ ድብሎ ደሊ፣ ከም ህዝብና ስለ ደቁ ድጽሊ ዘለዉ ኣይመስለንን። ኣዚና ኢና ንጽሊ። ኣብ ኩሉ ቤተ ክርስቲያናት ይጽለ፣ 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 ይጽለ። ልዕሊኡ ግና ክንገብሮ ዝግብኣና ነገር ግን ኣሎና። እዚአን ክንገብረን ዝግብኣና ቤተ ክርስቲያናትና ሎሚ ዓው ኢለ ክዛረብ እየ ዝደሊ ዘለኹ። ወላዲ ክገብሮ ዘለዎ፣ መራሕቲ ቤተ ክርስቲያን ክገብርዎ ዘለዎም ግድን ክበሃል ዘለዎ ነገር ኣሎ። እዚ ሎም መዓልቲ ዘካፍሎ ኣዝዩ ኣገዳሲ፣ ኣዝዩ፣ ኣዝዩ ኣገዳሲ ነገር ኢለ ዝኣምነሉ ሓቂ እዩ። ስለዚ ነዚ እንድሕር ኣሚንኩምሉ፣ እንድሕር ሓቂ ምዃኑ ሰሚዕኩም፣ ነተን ሕቶታት ክትምልስወን ክሓተኩም እየ። 10 ሕቶ ኣለዋኒ። ድሕሪኡ ድማ ንኻልኦት ሼር ግበርዎ እሞ እስኪ ንዘራረበሉ። ከነዕርዮ ዘሎና ከም ቤተ ክርስቲያን እንታይ ምዃኑ ምእንቲ ክንፈልጥ። ናብተን ሕቶታት ቅድሚ ምኻደይ፣ እቲ ዓብዪ ሓላፍነት ናይ ወለዲ ምዃኑ ሕቶ የብሉን። ቤተ ክርስቲያን ክንዲ ናይ ወለዲ ሓላፍነት የብላን። ኮይኑ ግን ቤተ ክርስቲያን ድማ ሓላፍነት ኣለዋ። ከሰንብደኩም ኢለ ኣይኮንኩን። እቲ ሓቂ ግን ገሊኡ ካብቶም መንእሰያት ዝሰምዖ ዘለኹ ነገር ኣሎ፣ ገሊኡ ካብ ካልኦት ዝሰማዕክዎ ወሬታት ኣሎ፣ ገሊኡ ከዓ ዝረኣኽዎ ሓቅታት ግን ኣሎ። እዚ ኣብ ገለ ቦታታት ከተልዕሎ ከለኻ፣ "ኖ፣ የለን፣ ኣባና ከምኡ የለን" ይብሉኻ። ወላ እቶም ወለዲ፣ "ደቀይ ከምዚ ኣይገብሩን እዮም" ይብሉ። ኣሕዋተይ፣ ብዙሕ ዲናያል፣ በቃ የለን፣ ደቀይ ካብኡ ነፃ እዮም ብዝብል ሓሳብ እንተነበርና እኳ፣ ደሓር ከየሰንብደና ግን ፈሪሐ። እዚ እዋን እዚ ኣብቲ ዓለም ደሎ መሊኡ ደሎ እንታይ ነገር ኣሎ? ሓደ ካብቲ ኣዝዩ ዘፍርሕ ደሎ እዚ ሓሽሽ ዝበሃል ነገር እዩ። ኣብ ገለገለ ሃገራት ፍቑድ እዩ ደሎ። ኣብ ቤተ ክርስቲያን ሒዞም ድመፁ ቆልዑ ኣለዉ። እዚ ሰሚዐ ኣለኹ፣ እዚ ኣጋጢሙ ኣሎ። ከምኡ ክኸውን ከሎ ኣብ ቤተ ክርስቲያንና ከምኡ የለን ዝብል ንስሕር ኣሎ። ሕራይ ስጋ ሕጂ የለን። ድሕሪ ሕጂ እንተዝመፀኸ ተዳሊና ዶ ኣሎና ዝብል ሓደ ካብቲ ጉዳይ። ቴሌፎኖም ሒዞም መፂኦም ግዕዘይ ኣብ ኩሉ ዝተሓላለፉ ነንሕዶም ሼር ዝጋበሩ እዚ ረኣዩ እናተባህሉ ዝዕድሉ ኣብ ቤተ ክርስቲያን ከምኡ ዝገብሩ ሰባት ከም ዘለዉ ርእየ ኣለኹ፣ ሰሚዐ ኣለኹ። ከምኡ ከይከውን ከ እንታይ ንገብር ኣለና? ቤተ ክርስቲያን ዝኸዱ ቃል ኣምላኽ ክሰምዑ ምድሓን ምእንቲ ክርድኦም ክንምህሮም እዩ ሓቂ። ካልእ ዕላማ የብልና። ኣብኡ ከይዶም ክንዲ ንዕኡ ዝመሃሩ ካልእ ግዕዘይ እንድሕር ዝምህርዎም ሰባት ኣለዉ። ዋ፣ እዚ እሞ ዓብዪ ክሳራ እዩ። ካልእ እዚ ግዜ እዚ ወዲ ኢልካ ድዕበኻዮ ወዲ ይኮንኩን ዝብለልካ መጥባሕቲ እውን ክገብር ሲምፕል ዝኾነ መንገዲ ባዕሎም ዝገብሩ ዝፈቕድሉ ኣብ ክንደይ ዕድመ ይፈቕዱ ገሊኡ ሃገራት ብጣዕሚ ድሕፍር። ገና ገና ዕድመ እውን ኣይኣኸሉን። መጥባሕቲ ክገብሩ ሲ ነፃ ምዃኖም ይድንገር። ከም ወዲ ድዮም ክፍለጡ ዝደልዩ፣ ከም ጓል ድዮም ክፍለጡ ዝደልዩ ባዕሎም ድመርፅሉ ገና ካብ ንኣሽቶም ካብ ቀዳማይ ክፍሊ ኩሉ ሰብ ነፃ ምዃኑ ድላዩ ክመርፅ ከም ዝኽእል ንኩሉ ድማ ክቕበሉ ከም ዘለዉ ኣብ ትምህርቲ ድዩ ኣብቲ ዘሎ ኩሉ ሚድያ ትዝርጋሕ ዘሎ ኩሉ ካብ ቲቪ ጀሚርካ እዚኦም ድምህሩ ዘለዉ። እዚ ድማ ኣብ ቤተ ክርስቲያን ዘለዉ ቆልዑ ነንሕድሕዶም ዝመሃሃሩሉ ግዜ ከዓ ይኸውን ኣሎ። ኣንጻር እቲ መጽሓፍ ቅዱስ ዝብሎ ዝካትዕሉ ግዜ ኣሎ። ገሊኦም ናይ ግብረ ሰዶም ነገር ትኽክል እዩ፣ እግዚኣብሔር ዝፈጠሮ እዩ ኢሎም ኣብ ቤተ ክርስቲያን መጺኦም ከምኡ ዓይነት ዝምህርዎም ካብቶም ንኣሽቱ እየ ድብል ዘለኹ ኣለዉ። ብቐረባ ኣብ ሓደ ዓዲ ክምህር ከይደ ነቶም መንእሰያት ትምህሮም ነይረ። ብዛዕባ እዚ ገና ክጅምር ከለኹ እቲ ድምህሮ ወረቕ ፓወርፖይንት ልክዕ ምስ መጸ ሓደ ወዲ ከምዚ ኢሉኒ፣ "ካብዚ ኣይትሕለፍ፣ ጠጠው ኣብላ እዛ ጉዳይ" ኢሉ። እቲ ቃል ኣምላኽ ሓጢኣት እዩ ዝብሎ ሓጢኣት ክብሎ ትብዓት ክረክብ ኣለኒ። ቀጺለ ድሓሩን ተዘራሪብና። እንታይ እየ ክብል ደልየ? እዚ ነገር እዚ እናሳዕረረ ይኸይድ ኣሎ እሞ እንታይ ንግበር? ሎሚ እቲ ክመሓየሽ ዘሎ ምእንቲ ክንፈልጦ 10 ሕቶታት ሒዘ መፅእ ኣለኹ። ነዘን 10 ሕቶታት ክንምልሰን ከለና እንድሕር ጽቡቕ ኣሎ 5 ነጥቢ ሃቡ፣ እቲ ዘየለ 0 ንሃብ። ስለዚ 5 እቲ ኣዝዩ ግሉጽ እዩ። እናጎደለ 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 0 ንቦ ድማ ወላ ሓንቲ ዘይብሉ እዩ ጌርና። እስኪ ንርኣዮ፣ እንድሕር ክኢልኩም እንተትጽሕፍዎ ኣዝዩ ደስ ይብለኒ። መጀመርታ ክሓታ ዝደሊ ዘለኹ ሕቶ እዚኣ እያ። ንቤተ ክርስቲያን ምኻድ ሲ ይፈትውዎ ዶ ደቂ? ክኸዱ ብጣዕሚ ይደልዩ ዶ? 0 ድዩ? 5። ደቅኻ እንድሕር ደልዩ ኮይኖም ኣብ ክንደይ ዕድመ እዮም ከ ከምኡ ድብሉ ዘለዉ ከዓ ወሳናይ እዩ። እቶም ንኣሽቱ እንተ ደኣ ኮይኖም እቶም ንኣሽቱ ንዕርክቶም ደልዮም መሓዝቶም ደልዮም ክኸውን ይኽእል እዩ። እቶም ኣዝዮም ንኣሽቱ እናዓበዩ ምስ ከዱ ኸ ከምቲ ዳዊት ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ዝበለ ንኺድ ክንብሎም ከለናስ ኣዝዮም ይሕጎሱ ዶ? ሎሚ ደኺሙኒ እንተበልናዮም ሲ ኖ ውሰደኒ ይብሉ ዶ? ካብ 0 ክሳብ 5 እንታይ ትብልዎ? ተኻለይቲ ሓደ ካብቲ ክፈትውዎም ዝገብሮም ክጸልእዎም ዝገብሮም መእከቢ ቦታ ዘይምህላው፣ እቲ ቦታ ዘይምስምዑ እዩ። እቲ መእከቢ ናይ ደቆም ዝረኣኽዎ ቦታታት ድዒ ከም ቆልዓ ክትምህረሉ ትኽእል ቦታ ዘይኮነ እዩ። ንኣብነት ኣብ ዓብዪ ኣዳራሽ ኮይኑ ከምዚ ወይ ባስኬትቦል መፃወቲ በቲ ሓደ ኩርናዕ ገሊኦም ዕድመ፣ በቲ ሓደ ኩርናዕ ገሊኦም ዕድመ፣ በቲ ሓደ ኩርናዕ ገሊኦም ዕድመ ጌርካ ክምሃር ብሓቂ ኣይከኣልን እዩ። ቦታ ኣለዎ ግን ኣይከኣልን እዩ። ምክንያቱ ብሕልፊ ነቶም ንኣሽቱ ክትምህሮም እንተ ደኣ ኮይንካ ሓፍ እንዳበልካ ድምፅኻ ዓው እናበልካ ሓንሳብ ከምኡ ኢኻ ትምህሮም። ምክንያቱ ኣቴንሽን ናቶም ምእንቲ ኣቓልቦኦም ክትሕዝ ከተዘምሮም ኢኻ፣ ከጣቕዑ ገለ ክገብሩ እዮም። ነቲኦም ከመይ ኢሎም እዮም እቲ ሓደ ኣብቲ ኮይኖም ክመሃሩ? እዚ ይከውን እዩ። እሞ ከምዚ ዓይነት ቦታ ኮይኑና ንሕና እኮ ተረዲኡና ኣሎ። እንታይ ንግበር? ጽቡቕ ሕቶ ክሓትት እየ። እቲ ናይ ትግርኛ ንእከበሉ እቶም ወለዲ ድዮም እቶም ዓበይቲ ንእከበሉ ጽቡቕ ቦታ እንተዘይኮነልና እንታይ ንገብር? ንቕይር። ተኻሪናዮ ዘለና ኣሎ፣ በቃ ካብኡ ንወፅእ። ንገብሮ ኢኻ እኮ፣ እንድሕር ነቲ ናይ ትግርኛስ ንገብሮ ኢና። ናይ ደቅና ግን መምሃሪ ቦታ ኣይኮንናን ንሓስብ፣ መትሓዚ ቦታ ስለ ንሓስብ፣ ደሓን ኣብኡ ይተሓዙ ኣለዉ። ኣሕዋተይ፣ ከምቲ ንብሎ ዘለና፣ እቲ ዓለም፣ እቲ ሰይጣን ዝገብሮ ዘሎ እናረኣኻሲ፣ ከምዚ ዓይነት ነገር ጽቡቕ ኣይኮነን። ምኽንያቱ ጽባሕ እቲ ሸውሃቶም ክጠፍእ እዩ። ጽባሕ ንሕና ክንምህሮም ንኽእሎ ግዜ፣ ንሕና ከይመሃርናዮም ካልእ ነገር ኩሉ ምሂርዎም ክሓልፈና እዩ። ስለዚ ንደቅና እንድሕር ጽቡቕ ቦታ ዘየለ፣ ንውጻእ። መዓስ ኢና ንወጽእ? እንደሊ እንዲና እሞ ዘለና? ከምኡ ዓይነት ምድላይ ኣይኮንናን ዘድልየና። ሲርየስ ዝኾነ ናይ ሓቂ ግዜ ወሲዱ ድደሊ እሞ ናይ ሓቂ ብሓጺር ግዜ ብፕላን ተገይሩ ካልእ ቦታ ክቕየር ይግብኦ። ኣብ ቤተ ክርስቲያናትና ጓሳ ማሕበር የድልየና እንድዩ? ንደቅና ጓሳ ማሕበር የድልዮም ዶ የድልዮምን? እሞ ዓቕምና ዘይኮነ እንታይ ኢኻ ትብል ዘለኻ ዳንኤል? እዚ ደኣ ንባዕልና ነቲ ናይ ትግርኛ እኳ ፓስተር ምኽፋል ከቢዱና ዘሎ። ክልተ ነገር ጸገም ኣሎና ኢለ እየ ዝሓስብ። እቲ ሓደ ጸገም ኣብ ገለገለ ቤተ ክርስቲያናት እቲ ገንዘብ ክእከብ ትሪኦ። ንምንታይ ኣይዋፈርን እሞ ኣይሰርሕን? ክሰርሕ ከሎ ድማ እቲ ኣሰራርሕኡ ድማ ንሱ እዩ። እቲ ራእይ እናረኣኻ ከለኻሲ ሰባት ከምጽዎ ድኽእሉ ነገር ክመጽእ ክኽእል ኣለዎ። ኣሕዋተየ፣ ገንዘብና ኣዝዩ፣ ኣዝዩ ኣገዳሲ እዩ ንዕዮ ኣምላኽ። ናይ ሓቂ ኣገዳሲ እዩ። ከነውጽኦ ኣሎና። እቲ ዝወጽእ ድማ ብትኽክል ነቶም መራሕቲ ዝኾኑ፣ ነቶም ጓሶት ዝኾኑ ክኸውን ይግባእ እዩ። እግሪ መገደይ ዶ ካብ ናይ ቆልዑ ውጽእ ኢለ ናብቲ ናይ ትግርኛ ክዛረብ? ንሓደ ጓሳ ማሕበር ዝኽፈሎ ክንደይ ክኸውን ዝግብኦ? ብሃሰሰ ለባም ክኸውን የብሉ። እተን ናይ ኣሜሪካውያን ቤተ ክርስቲያናት ስታንዳርድ ኣለወን። ባዕሉ ዝተቐመጠ ካብ ክንድዚ ክሳዕ ክንድዚ ዝበሃል ኣሎ። እቲ ዝተሓተ ክንድዚ እዩ፣ እቲ ዝለዓለ ክንድዚ እዩ ኢለን ኣብ ሰሰለስተ ዓመት ደውፅእዎ ተሓትመ ወረቐት ኣሎ። እዚ ኣብ ምንታይ ይውሰን? ሓደ፣ ኣብ ምንታይ ስቴት እያ ደላ እታ ቤተ ክርስቲያን? ካልኣይ፣ እዚ ክንደይ ህዝቢ ኣሎ ኣብቲ ቤተ ክርስቲያን? ሳልሳይ፣ እቲ ኣገልጋሊ ትምህርቲ ደረጅኡ እቲ ፓስተር እንታይ እዩ? ራብዓይ፣ እንታይ ዴኖሚኔሽን እዩ? ናይ ምንታይ መሰረት እምነት እዩ? ሓምሻይ፣ ክንደይ ዓመት ተመክሮ ኣለዎ? በዘን ሓሙሽተ እዚኤን ተወሲኑ ካብ ክንድዚ ክሳዕ ክንዲ ዝኸውን ኣለዎ ክበሃል ኣለዎ። እምበር ኣብ ገሊኡ ምናልባት፣ ኣዚና ትሑት ንህብ ከይንህሉ፣ ንኸፍል ከይንህሉ ነጓሶትና ሓደራ ክብል ደሊ፣ ከጠንቅቕ ድሊ። ምክንያቱ እቲ ንዓና እንደልዮ ንሕና ጓሶት ተንኸውን ክኽፈለና ዘለዎ ክንደይ ክኽፈል ዘለዎ ጓሳ ማሕበር ስለ ዝኾነ። ናይ ገሌና እሞ ኸዓ፣ ንኸፍሎ ዶ የለናን ዝብል ስምዒት ይረአ። እዚ ትኽክል ኣይኮነን። ኣብኡ ኣብቲ ምኽፋል ድማ ዕረፍቲ ክንድዚ ናይ ዓመት ዕረፍቲ ኣለካ። እቲ ደሞዝ እውን ከምዚ ገይሩ ክውስኸካ እዩ ክበሃል ይግብኦ እዩ። ንደቅና እውን እንድሕር ጓሳ ማሕበር ዘድሊ ኮይኑ እንኸፍሎ ብኡ ማዕረ ክኸውን ኣለዎ። ተዘይኮይኑ መን እዩ እሞ ደኣ ንደቅና ጓሳ ክኾነና? ክንረክብ ኣይክንክእልን ኢና። እሞ ገንዘብና ውሕድ እንድዩ። ካልኦት ቤተ ክርስቲያናት ከም ናትና ዓይነት ዝሰርሑ እዮም ጓሳ ዝገብሩ ዘለዉ። ስለዚ ከባራትዓኩም ይደሊ እየ። ንደቅና ክንከፍሎ እንኽእል ነገር ዋጋ ይሃልወና። ፓስተራት ከነምጻሎም፣ ጓሶት ክንገብረሎም ይግብኣና እዩ። እዚ ንርአይ። ንዑ ፓስተራት ክኾኑ እንተ ደኣ ኮይኖም ድማ ኣቐዲሞም ክመሃሩ ከማን ስኮላርሺፕ ሂባ ቤተ ክርስቲያን። ተምሃሩ፣ ቴዎሎጂ ኣጽንዑ፣ ተምሃሩ፣ እስኪ መንፈሳዊ ትምህርቲ ኣቲኻ ተምሃር ኢላ ትኸፍለሉ እሞ ካብኡ ድማ ፍረ ምስ ወፀ ካብኡ ድማ ክትዓጽድ ትኽክል ይመስለኒ። እታ ሳልሰይቲ ሕቶ ብዛዕባ ጓሶት እየ ጀሚረ ዘለኹ። ካብ 0 ክሳብ 5 ከመይ ኣላ ቤተ ክርስቲያንና? ምስኣ ሽዑ ድማ መማህራን ብቑዓት ዕጡቓት መማህራን ኣለዉ ዶ? ብዙሓት ዶ ኸ እዮም? መብዛሕትና መጺና ንደቅና ሂብናዮም ከነዕርፍ ጥራይ ኢና ንደሊ። ሕዝዎም ጥራይ ንብል። ኣነ ኸ እንታይ እዩ ክገብሮ ዝግብኣኒ ክንብል እዩ ዝግብኣና። ነቶም ድሕዙ ዘለዉ ኸ እንተደኸሙ ኣይደኽሙ? ንሶምሲ ናይ ምንታይ ደኣ? ንሶምሲ ምስ ሰብ ምዕላል ድዮም ጸሊኦም? ንሶምሲ ኣብቲ ኸይድካ ምዝማር ድዮም ጸሊኦም? እንታይ ክግበር ይግባእ? እቲ ራእይቲ ሒዝኩም ኣሕዋተየ፣ ብዙሓት ኣነ እምባ ክፍትን፣ ኣነ ክምህር ነዞም ቆልዑ ክኢሉ ተወልደ የብለን። እወ፣ ኩሉ በበይኑ ዓይነት ህያብ እዩ ዘለዎ ሰብ። ገሌና ኣብቲ ናይ ትግርኛ ክንምህር ኢና ንደሊ። ኣብቲ ናይ ትግርኛ ዘይተዋሃበኒ ኢሉ ሰብ ክበኣስ ትርኢ ኢኻ ብዛዕባ እቲ ፑልፒት። ኮይኑ ግን እቲ ነቶም ንኣሽቱ ክምህር ዝመጽእ ሰብ ግን ኣይትረክብን። ስለዚ ኣለውና ዶ ዕጡቓት? ብዙሓት ድማ እናዕረፉ እቲ ሓደ ነቲ ሓደ እናብረዮ ዝምህሩ መምሃራን ኣለውኹም ዶ? ካብ 0 ክሳዕ 5። ነዞም መምሃራን ከ ነመስግኖም ዶ ንኸውን? የቐንየለይ፣ እግዚኣብሔር ኣምላኽ ይባርኽካ ማለትና ኮይኑ፣ ምናልባት እውን ገለ ነገር ከሐጉሶም ዝኽእል ጸኒሕና፣ ሓወይ ነዚኣ ስለ ትገብር ዘለኻ ንእሽተይ ነገር፣ ንእሽተይ ጽሕፍቲ እኳ ክትከውን ትኽእል፣ ጎይታ ይባርኽካ ንብሎም ዶ ንኸውን? ምስኡ ካልእ ዘድልዩ ሰባት እንታይ እዮም ኣብ ቤተ ክርስቲያን? ከማኽርዎም ዝኽእሉ ንደቅና፣ ጽን ክብልዎም ዝኽእሉ፣ ከምዚ ካውንስለርስ፣ ፕሮፌሽናልስ ከይኮኑ ይኽእሉ እዮም። ዕዮኦም ሞይኦም ኮይኑ ዘማኽሩ ዘይኮንኩ ድብል ዘለኹ፣ መጺኦም ከዛርብዎ ዝኽእሉ፣ መጺኦም ከዕልልዎ ዝኽእሉ ሰባት ኣለዎም ዶ እሞ ቤተ ክርስቲያን እትፈልጦም? ነዚ ድማ ኣብቲ ዘድሊ ድማ ንእሽተይ ትሬኒንግ ወላ ደይወስዱ፣ ንእሽተይ እስኪ ኣብዚኣ ተማሂርካ ምጻእ ወይ ተማሂርኪ ምጺ ክበሃሉ ዝኽእሉ። ገሊኦም ከይበልናዮም ከይዶም ጽግዕ ኢሎም ዘማኽርዎም ቆልዑ ኣለዉ። እዚ ግዜ እዚ ከምኡ ዓይነት ዝሰምዕዎም ሰባት ኣዝዮም እዮም ዝደልዩ ደቅና። ከምዚ ዓይነት ኣለውና ዶ ኣብ ቤተ ክርስቲያን? ካብ 0 ክሳዕ 5። እንተ ደኣ ከምዚ ጥዒሙ ኣሎ እምበኣር፣ እታ ራብዐይቲ ሕቶ ክሓታ ዝደሊ፣ ልዕሊ 15 ዝዕድሚኦም ክንደይ ኣለዉ ኣብቲ ቤተ ክርስቲያን ዘለናዮ? ትሕቲ 15 ኣመንጊግና ክነምጽኦም ንኽእል ኢና ብሓይሊ። ምናልባት ትሕቶም ንኣሽቱ ድማ ጾታ ደልዮም ኣብቲ ቤተ ክርስቲያን እቲ ዘሎ ሆሆ ደልዮም ክመጹ ይኽእሉ እዮም። እቲ ናይ ሓቂ ደልዩ ቃል ኣምላኽ ክመሃር ደልዩ ዝመጽእ ደፍልጥ ድሕሪ 15 ምበልኩ ኣነ። ኣብቲ ዕድመ እቲ ገሊኦም ንወለዶም ኣይ ብዙሕ ዕዮ ገዛ ኣለኒ እንዳበሉ ክተርፉ ይኽእሉ እዮም እንተ ደኣ ደይደልዮም። ገሊኦም መጺኦም ኣብ ሽንቲ ቤት ድሕብኡ፣ ኣብ ማኪና ኮፍ ዝብሉ ኣሎ። ምክንያቱ ብጣዕሚ እዮም ዝጸልእዎ። ኣብ ገሊኡ ድማ ኣይከይድን እየ ትብሉ ኣሎ። እንታይ እሞ ከይትገብረኒ ኢኻ? ኣይከይድን እየ ይብሉ። ልዕሊ 18 ምስ ኮኑ እሞ ፈጺሞም ፈጺሞም ዘይመጹ ብዙሓት እዮም። ንኣሽቱ ከለዉ ቁጽሪ ብጣዕሚ ብዙሕ ኣሎና። ከምኡ ኸ ኣለዉ ዶ እቶም ኣብ ቤተ ክርስቲያን ዝዓበዩስ ከምኡ ኣለዉ ዶ ኣብቲ ቤት ልዕሊ 18 ኮይኖም፣ ልዕሊ 15 ኮይኖም? ስለዚ ልዕሊ 15 ክንደይ ኣለዉ? ብዙሓት ዳርጋ ኩሎም እንተ ደኣ ትብሉ ኮይንኩም ሓሙሽተ በሉ። ካብኣቶም እውን ውሑዳት እዮም ዘለዉ እንተ ደኣ ትብሉ ኮይንኩም ድማ ከምቲ ዘሎ ወይ ናብ ሓደ ወይ ናብ ክልተ ኢልኩም እስኪ ነዚኣ መልስዋ። ምስኡ ባጀት ዝብል ነገር እዩ ኣድላይ። ቤተ ክርስቲያን ነቶም ደቅና ኢላ ትስልዖ ገንዘብ ኣሎ ዶ? ምስዚ ኸ ኮንፈረንስታት ይግበረሎም ዶ? ንዓና ነቲ ናይ ትግርኛ ኣዝዩ ኣዝዩ ኣድላዪ ንዓና ኮንፈረንስ። ኣብ ዓመት እንተወሓደ ሓንቲ ወይ ክልተ ዘይትገብር ቤተ ክርስቲያን ዳርጋ የላን። ንምንታይ ኢና ኮንፈረንስ ንገብር? ምክንያቱ ክንነቓቓሕ፣ ምእንቲ ካልኦት እውን ሰባት ክንዕድም። ኣድላይ ድዩ? ኣዝዩ ኣድላይ እዩ። ጠቒሙና ድዩ? እወ፣ ስለ ዝጠቐመና ኢና ድማ ጋሻ ሰብ ዓዲምና፣ ገንዘብ ኣውፂእና ኮንፈረንስ ንገብር። ዘመርቲ ይፅውዑ፣ ቃል ኣምላኽ ዘካፍሉ ይፅውዑ፣ ተወሓደ። ንኻልኦት ኣጋይሽ ድማ ንዕድመሉ እናፍለጥና። ንደቅና ኮንፈረንስ ይግበረሎም ዶ? ነቶም ዓበይቲ ትግርኛ ንዛረብ ንሰባት እንድሕር ኮንፈረንስ ተገይሩልና ማዕረ ማዕሪኡ ኩሉ ሳዕ ኣብቲ ናይ ንኣሽቱ ክህሉ ኣዝዩ ኣገዳሲ ይመስለና። ኣነ ምምፅኦም ኣይተረፈን። ክንካፈል ምእንቲ ነቲ ፕሮግራም ደቅና ይመፁ። ኣብ ገሊኡ ገሊኡ ቦታት ወላ ሓንቲ ዝመሃሩሉ ነገር ዘይብሎም ክልተ ሰለስተ መዓልቲ ከሕልፉ ቤተ ክርስቲያን ርእየ ኣለኹ። መፂኦም ከለዉ መን መሃበ? ንዖም ድማ ልዕሊ እቲ ናይ ትግርኛ ኣገልጋሊ ኣሎ ተባሂሉ ብእንግሊዝ ድዩ ብገለ ድምህሮም፣ ወላ ኣብቲ ዓዲ በቲ ዘለናዮ ክምህሮም ዝኽእል ሰብ ተፀዊዑ ንዖም ድማ እቲ ናቶም ትምህርቲ ንዕኦም ዘድልዮም ገይሩ ክምህሮም ዝኽእል፣ ከምቲ ንሶም ደስ ኢልዎም ከምልኽሉ ዝኽእሉ እናዘመረ ደም ኣምልኾ ዝመርሖም ዘዝምር ሰብ እንተዝህሉ፣ ወረግ ካብቲ ናትና ንላዕሊ ንዕኦም የድልዮም እዩ። ኣዝዩ ኣድላዩ። ስለዚ 0 እንድሕር ምንም ዘይንገብር ኮይና፣ 5 ድማ ኣዝዩ ካባና ካብቲ ናይ ትግርኛ ንላዕሊ እንድሕር ንገብር ኮይና፣ እስኪ ጸሓፉ። ኣብ ቤተ ክርስቲያናትና በቲ ናይ ሰንበት ጥራይ ኣይኮንናን ንነብር። ናይ ሰንበት ፕሮግራም ኣሎና፣ ልዕሊኡ ግና ናይ ጸሎት ግዜ ኣሎ፣ ናይ መጽሓፍ ቅዱስ ነጽንዓሉ ግዜ ኣሎ። እዚታት ኣድላይ ምዃኑ ንፈልጥ ኢና። እዚ ኸ ንደቅና የድሊ ዶ ኣየድልን? ስለዚ ከምዚ ዓይነት ባይብል ስተዲ ዘጽንዕሉ፣ መጽሓፍ ቅዱስ ዝመሃሩሉ ግዜ ኣሎ ዶ ኣብ ቤተ ክርስቲያን? ከምዚ ዓይነት ግዜ ንሳቶም ነንሕዶም ድማ ዝራኸቡሉ ንጸሎት ድዩ? ካልእ ብዘይካታ ናይ ሰንበትሲ መደብ ኣለዋ ዶ ቤተ ክርስቲያንና? ሓደ ካብቲ ኣብ ዓለም ዘሎ ነገራት ገሊኦም ሒዞሞ መጺኦም ንደቅና እቶም ጥዑይ ክመሃሩ ዝደልዩ ዘባላሽውሉ ኩነታት ዝፈጥር ዘሎ ነገር ሓደ ካብቲ ጸገም እንታይ ምዃኑ ክዛረብ፣ ምክንያቱ ናትና ፕሮግራምና ናይ ትግርኛ ሰዓታት ኣዝዩ ነዊሕ ምዃኑ እዩ። ነቶም ድምህሩ ሳንደይ ስኩል ዝምህሩ፣ ነቶም ደቅና ዝምህሩ ክደኽሞም ክበዝሖም ይኽእል እዩ። ብሓቂ ከቢድ እዩ። ሓደ ሓደ ግዜ ከምዚ ኢለ ድምነ፣ ነቶም እነንውሕ ዘለና ክንሰብኽ ኣብ ቤተ ክርስቲያን ዕድል ተዋሂቡና ነቶም ቆልዑ እንተንሕዝ ከምኡ ምፈለጥናያ። ክንዲ ምንታይ ከቢድ ምዃኑ ምተረዳእና። ሓደ ሓደ ግዜ ድማ ከምዚ ርእየ፣ ኣብ ናይ ኣሜሪካውያን ቤተ ክርስቲያናት ኣሎ እቲ ስቴጅ፣ እቲ ጠጠው ኢሎም ዝሰብከሉ ሰብ ብእዋኑ ብሰዓቱ እዩ ፕሮግራም ተገይሩ ብሰዓቱ ሓፍ እናበለ ይመጽእ። ልክዕ ኣብታ ሰዓታ ድማ፣ ልክዕ በታ ሰዓታ ድማ ፕሮግራም ስለ ዝኾነ ኣብታ እዋን ድማ ንታሕቲ ይወርድ። ሕጂ ይምነ እቲ ናይ ትግርኛና ከምኡ እንተትኸውን ካብ ሰዓት 9 ንበል ክሳብ ሰዓት 11 እንተ ደኣ ኮይኑ እቲ መደብ፣ ልክዕ 11 ክትብል ከላ በቃ ከም ትወርድ ተትኸውን ክንደይ ማይክሮፎን ሒዝና ንታሕቲ ምኸድና ኢለ እየ ዝሓስብ። ቤተ ክርስቲያንና ከሎሲ ኣብኡ ዝመጽእ ግዜ ክንሰብከሉ እናኸኣልና እነንውሕ ብጣዕሚ ብዙሓት ኢና። ከምኡ ክበዝሕ ከሎ ነተን መማህራን ወይ ነቶም ዝምህሩ ዘለዉ ኣዝዩ ኣሸጋሪ እዩ። እንድሕር ዘይፈተናያ ንፈትና ኸይድና። ንቆልዑ ን2 ሰዓት ሒዝካዮም ክትሕዞም ኢኻ ተባሂልካ፣ ነታ 2 ሰዓት ትገብራ ነገር እንድሕር ኣዳሊኻ፣ እቲ ናይ ቸርች ፕሮግራም ግን ልዕሊ 2 ሰዓት እንድሕር ከይዱ እንታይ ከም ትገብር ይጠፍኣካ። ንሶም ነንሕዶም ድማ ካብ ድኻም ተላዕለ ነንሕዶም ይበኣሱ፣ ይተሃራረሙ። ድሓር እቲ መምህር ይፍንዎ። ኣብኣ ግዜ እያ ሓለዋ ዝበሃል ስለ ዘየለ ድላዮም ክገብሩ ዝኽእሉ። ቆልዑ ኣነ ኣዛሪበ ኣለኹ፣ መንእሰያት ኣዛሪበ ኣለኹ። ብሓቂ ዶ ክዛረቦ? ንመጀመርታ ግዜ ኣነ ሽጋራ ዘትከኽኩሉ ኣብ ቤተ ክርስቲያን እዩ ኢሉኒ ሓደ። ንመጀመርያ ግዜ ሓሽሽ ዝወሰድኩሉ ኣብ ቤተ ክርስቲያን እዩ ኢሉኒ። ካልእ እውን ቀጺሉለይ። ብዙሕ ነገር ኣብ ሕማቕ ንኾን ኣብቲ ቤተ ክርስቲያን ገይሩ። ንምንታይ ከምኡ ኮይኑ ክነግሓቶ ከለኹ፣ ምክንያቱ እቲ ናይ ትግርኛ ፕሮግራም ነዊሕ ስለ ዝኾነ እንታይ ከም ንገብር ኣይፈልጡን እዮም። ሓደ ሰብ በቲ ሓደ ይሕሉ፣ ሓደ በቲ ሓደ ይሕሉ፣ ንሕና ኣብ ማእኸል ኮይንና ድላይና ንገብረሉ እዩ ኢሉኒ። ኣሕዋተይ፣ ናይ ሓቂ ሴኪሪቲ ዝበሃል ነገር ምሕላው ኣዝዩ ኣገዳሲ እዩ። ንሓለዋ ድወፁ ሰባት፣ ሴኪሪቲ ዝኾኑ ሰባት ኣብ ቤተ ክርስቲያን ኣዝዮም ኣድለይቲ እዮም። እወ፣ ሓሊኻ ክትሕልዎ ኣይትኽእልን ኢኻ፣ ግን ካብ ብዙሕ ነገር መድሓንና። ሓለዋኹም ከመይ ኣሎ? ኣብ ቤተ ክርስቲያን ዝሕልው ኣሎ ዶ? 0 እንድሕር ፈጹም ደየለ፣ 5 ድማ ኣዝዩ ጽቡቕ እንተ ደኣ ኣሎ። እግዚኣብሔር እናሓለወና እናረድኣና እምበር፣ ደቅና ኣብ ገለ ቦታታት ምጠፍኡ። ካብቲ ቤተ ክርስቲያን ወፂኦም ሲ ደቅና ድኸድዎ ድጠፍእዎ ቦታታት እግዚኣብሔር ረዲኡና ጠቕላላ ኣይጠፍኡን ረኺብናዮም። ግን ከምኡ ድዩ ኣሰራርሓ ክኸውን ዝግብኦ? ሓላፍነትና ዶ ኣይኮነን እዩ? ሓደ ቆልዓ ገለ ነገር ከይከውን፣ ካልእ ድማ ነንሕድሕዶም ሕማቕ ነገር ከይገብሩ ምእንቲ ክትሕልዎም ኣሎካ። ገለ እኮ ክፍኣት ደልዩ ድመጽእ ሰብ ኣሎ። ነቲ ሓንቲ ሕማቕ በናና ነቲ ካልእ ምሽ ተባላሹ፣ ከምኡ ከባላሹ ኢሎም ድመጹ ሰባት ኣለዉ፣ ኣለዉ፣ ኣለዉ። ንሕና ኣብኡ ክንዝምር፣ ደቅና ኣብዚ ክባላሸው እንተ ደኣ ኮይኖም፣ እዚ እሞ ፋሕ ይብል ኣሎ። ስለዚ ሃንደበት ድመጾም ሰብ የድልዮም ኣሎ ከይተባህለ፣ ሰለስተ እንድሕር ኮይንካ ወይ ገለ እንድሕር ኮይንካ፣ በዚ ኣሎ ድበልኡ ሴኩሪቲ ዝበሃል፣ ኖ፣ ኖ፣ የለውም ክብሉ ዘይክእሉ ኣጋጣሚ ክመጽእ ከሎ ክርከቡ ይኽእሉ። ኣብ ሽንቲ ቤት ሓሽሽ ደትክኽሉ ቦታታት ኣሎ። ኣብ ሽንቲ ቤት ኬድካ ቸክ እንድሕር ትግበር እንድሕር ትፈልጥ ኮይኖም ኣብኡ ይገበሩ። ኣብ ማኪና ከይዶም፣ ኣብቲ ናይ ወለዶም ማካይን ከይዶም ገለ ነገር ዝገብሩ ኣሎ። ኣብቲ ማካይን ከይዱ ድርኢ ክህሉ ግና ኣዝዩ ኣድላዩ እዩ። እሞ ኣለውና ዶ? ሴኩሪቲ ኣሎና ዶ? ፈርስት ኤይድ ኪት ዝበሃል ምሽ ኣሎ። እዚ ናይ መድሃኒታት ገለ ነቐምጠሉ ኣሎና ዶ? ምክንያቱ ገለ ቆልዓ ገለ እንድሕር ሒዝዎ፣ ገለ እንድሕር ሓሚሙ ክንሕግዞ ንኽእል ቅድሚ ኣሎ ዶ? ክረድኣና ዝኽእል ወይ ክሕግዙና ዝኽእሉ ሰባት ኣለዉ ዶ? ነርስ ኣላትና ዶ? ሓኪም ኣሎና ዶ? ኩሉ ሳዕ ዝፈልጥ፣ ቀልጢፉ እንድሕር ተደዊሉሉ ሲ፣ ከም ካልእ ግዜ ዘይኮነስ ኩሉ ሳዕ በቃ ጥንቁቕ ዝኾነ፣ እዚኣ ናትካ ግዜ እያ ዝበሃል። እዚ ንባዕሉ ዜሮ ነቲ እንድሕር ዘየለ ኮይኑ፣ ሓሙሽተ እንድሕር ኣሎ ኮይኑ እስኪ ጸሓፉለይ። ምስኡ ግን ካልእ ክሓቶ ዝደሊ ነገር ኣሎ። ደቅና ምስቶም ዓበይቲ ክራኸቡ ንደሊ፣ ምስቶም ወለዲ ብሓንሳብ እንሰትየሉ ሻሂ የድልየና። ምናልባት ገለ ሰባት ኣብ ገለ ቦታ ደቅና ምሳና ከምልኹ ኣለዎም ይብሉ። ኣብ ገለ ገለ ክፍለ ዓለም ደቅና ትግርኛ ጽቡቕ ይመልኩ እዮም። ኣብቲ ቤት ትምህርቲ እውን ትግርኛ እዮም ዝዝረብ። ከምኡ እንተ ደኣ ኮይኑ ብሓንሳብ ነምልኸሉ ግዜ ክህሉ ጽቡቕ እዩ። ምክንያቱ እቲ ኣምልኾና ይርድኦም እዩ። እቲ ጸገም ዘለኒ ኣብ ገለ ገለ ሃገራት፣ ንኣብነት ኣብ ኣሜሪካ፣ ኣብ ገሊኡ ቦታታት እቶም ቆልዑ ትግርኛ ይርድኦም እዩ። ከምኡ ከሎ ግና እቶም ወለዲ ግዜና ንደሊ፣ ምሳና ኮፍ ኢሎም ከምልኹ ንሓትት። እንድሕር ዘይርድኦም ኮይኑ እንታይ እዩ ክጠቅም ክብል ከለኹ፣ እንታይ እዮም መልሲ ዝሰምዖ? ከመይ ከም እነምልኽ ይርእዩና፣ ካባና ይመሃሩ። እዚኣ ከመይ ጽቡቕቲ ሓሳብ ትመስል። እቲ ኣምልኾ ግን ንዓና በቲ ዝርዳእና ስለ ዝኾነ ንዓና ይትንክፈና ኣሎ። ንዕኦም ምንም ዘይትንክፎም ክኸውን እዚ ጽቡቕ ኣይኮነን። ኣብ ልዕሊኡ ኣብ ብዙሕ ቦታታት ዝረኣኽዎ ስለ ዘይርድኦም ኣብኡ ኮፍ ኢሎም ነንሕዶም ክተሃራረሙ፣ ክበኣሱ፣ ወይ ነንሕዶም በቃ ክዛረቡ፣ ገሊኦም ድማ እቶም ወለዲ ኮፍ ኢሎም ኣብኡ እንካ ቴሌፎን ይብልዎ እሞ ኣብኡ ቴሌፎን ክጻወቱ፣ ጌም ክጻወቱ፣ እዚ ይድረእ። እዚ ድዩ ደኣ እሞ እቲ ዓላማና? ቃል ኣምላኽ ቅድሚ ምስማዕና መዝሙር ዘድልየና ምእንቲ ልብና ክሕረስ እዩ። ንዖም እውን ማዕሪኡ ቃል ኣምላኽ ቅድሚ ምስምዖም እቲ ኣምልኾ ልቦም ንክሓርሶም ክንፈቕደሉ ኣለና። እዚ ድማ በቲ ዝርድኦም ቋንቋ እዩ። ሕሰብዎ እንዶ ኣሕዋተይ፣ ዓረብ እንድሕር ዘይንኽእል ኮይንና፣ እቶም ዘይንኽእል፣ ኣነ ኣይክእልን እየ ዓረብ። ብዓረብ ቋንቋ ኣምልኾ እንተዝግበር ደስ ምበለኒ፣ ንልበይ ግን ዝትንክፎ ነገር የለን። ስለዚ በቲ ዝርድኦም ክኸውን ይግብኦ። ኣይትሓዙለይ እምበር፣ ኣብ ገሊኡ እቶም ወለዲ ኣብ ገዛና ክንገብሮ ዘይከኣልና ነገር ቤተ ክርስቲያን ክትገብረልና ኢና ብጣዕሚ ንደሊ። ባህሊ ክንምህሮም ኣብ ቤት ስለ ዘይከኣልና፣ እቲ ቋንቋ ክንምህሮም ስለ ዘይከኣልና ኣብ ቤት ኢና ክርእዩና ንደሊ ዘለና። እቲ ኣምልኾ እውን ክርእይዎ እንተ ደኣ ኮይኖም ኣብ ቤትና ከነምልኽ ከለና ዘይርእይዎ። እቲ ትግርኛ እንተ ደኣ ኮይኑ እቲ ባህሊ እውን ኣብ ቤትና ዘይንምህሮም። ብኹሉ ኣሕዋተይ ንበርትዕ ክብል እየ ደልየ። እምበኣር እንተ ደኣ ንምሳሌ ኣብ ኣሜሪካ ንቕመጥ ሰባት እንተ ደኣ ሓቢርና ምስ ደቅና ከነምልኽ ኮይንና፣ እቲ መደብ ኣነ በቲ ዝርድኣኒ ብእንግሊዝ ክኸውን ምበልኩ። ወይ ድማ እንግሊዝ እናተገብረ ማዕረ ማዕሪኡ ድማ ትግርኛ ዝትርጎም። ዝኾነ እቲ ዝዝረብ ዘረባ ማዕረ ማዕረ እቲ ትግርኛ ብእንግሊዝ ክትንገር፣ እቲ መዝሙር ድማ ብእንግሊዝን ብትግርኛን ክኸውን ከማን ይግብኦ ምበልኩ። እሱ እዩ ፌር ማለት ንኽልቴና ማዕረ ዝኾነ ነገር ክኸውን። ደቅና እውን በቲ ይኸስቡ ኣለዉ፣ ንሕና ኸዓ ንኸስብ ኣለና። ምስዚ ድማ ኣብቲ ናይ ሻሂ፣ ኣብቲ ናይ ጸወታ ግዜ ኣሕዋተየ፣ ገለገለ ደለኒ ዓብዪ ስክፍታ ካብ ደቅና ዝሰምዖ ዓብዪ ሓሳብ ኣለኒ። እዚኣ ጽን ኢልኩም ስምዑኒ። ንሶም ገለ ምሳና ሻሂ ክሰትዩ ድዮም ክጻወቱ ድዮም ምስ መጹ፣ ኣብ ክንዲ ብጽቡቕ ብፍሕሹው ገጽ ከምቲ ዘለዎም እንቕበሎም፣ ብዙሕ ናይ ፍርዲ ቃላት እንነግሮም፣ ከንእርሞም እንደሊ፣ ብሕቶ ጦቕ እነብሎም ብዙሓት ኢና። ንኣብነት፣ እንታይ እዩ እዚ ክዳንካ? ከምዚ ተኸዲንካ ዶ ቤተ ክርስቲያን ይምጻእ? ጨጉርኻ እሞ ረኣዮ። ከምዚ ከምዚ ዓይነት ዝመሰለ ከቢድ ነገራት ንዕኦም ክንዛረብ ከለና፣ ክንዲ ዝቐርቡና ካባና ክሃድሙ እዩ ዝገብሮም። እዋ፣ እሞ ሕማቕ ርኢና ኸደኣ ትብሉ ትኾኑ። እዚ ሓላፍነት እዚ ናይ ወላዲ እዩ። ብዛዕባ ጨጉሩ ወላዲ እዩ ዝሕተት። ብዛዕባ ኣከዳድንኡ ወላዲኡ እዩ ዝሕተት። ዘይርስዖ ሓደ ግዜ፣ እቶም መንእሰያትና ኣብቲ ናይ ትግርኛ ንእቶሞ ሓቢርና ምስ ወለድና ንዕልል ክብሎም ከለኹ፣ ሓንቲ ኣብ ኣፍንጫኣ ከምዚ ሱቕሬን ጌራቶ መጺኣ። ከምኡ ጌራቶ ምስ መጸት ግን እናበኸየት እያ ክትወጽእ ርእየያ። ኣብ ዓድና ሲ ብዕራይ እዩ ከምዚ ዝገብር ኢለን ኣዴታት ክልተ ወይ ሰለስተ ብጣዕሚ ኣምሪረን ተዛሪበና። እዚ ንዓ ሲ ይጠቕማ ድዩ? ንዓ የህድማ እምበር። ገለ ነገራት እንድሕር ርኢና፣ ሕጂ ሓደ ሓው ነይሩ፣ ኣብነት ክኾነና ኢለ እየ ዝዛረብ ዘለኹ። ብዙሕ ታቱ ነይርዎ። ታቱ ስለ ዘለዎ፣ ንሱ ግና ታቱ ዝገበረሉ ነገር ኣይፈትዎን እዩ። ሕጂ ነቲ ታቱ ቅድም ገይርዎ ነይሩ። ሕጂ መጺኡ ግን ዝደሊ ዘሎ እንታይ እዩ? ምሳና ክሓብር እዩ ዝደሊ ዘሎ። ነቲ ታቱ እናረኣየ ሰብ ኩሉ ዝዛረቦ ዝነበረ ዘረባ፣ ነቲ ወዲ ዝያዳ ክጸልኦ ነቲ ቤተክርስትያን ገይርዎ። እምበኣር እታ ሕቶ እዚኣ እያ። ካብ 0 ክሳዕ 5፣ ንደቅና ኣብቲ ምሳና ክቐርቡ ከለዉ ይሕጎሱ ዶ? ኣብቲ ፌሎሺፕ ታይም ምሳና ኣብ ዘለዎ ዝግበር ኣምልኾ ድዩ ብሓንሳብ? ኣብ ፕሮግራምና ብሓንሳብ ክግበር ከሎ፣ ኣብቲ ሻሂ ምስታይ ድዩ ብሓንሳብ ክግበር ከሎ፣ ብጣዕሚ ደስ ዝብል እንድሕር ኮይኑ 5 ግበርዋ። እንድሕር ሕማቕ ኮይኑ፣ ምንም ዳርጋ ዘየለ ኮይኑ፣ 0 ግበሩለይ። እቲ ክብሎ ደልየ ዘለኹ ሓሳብ እምበኣር ጥቕልል ከብሎ ደስ ይብለኒ። ዝኾነ ሰብ ነቲ ዝዘርኦ እዩ ዝዓጽዶ። ኣብ ቤተ ክርስቲያናትና እውን እቲ ዝዘርኣናዮ ኢና ክንዓጽድ። ዘይዘርኦ ዝጽበ እንድሕር ኣሎ ክዓጽድ ሰብ ጌጋ ኣሎ። እንድሕር ዘይዘሪእካ ኣይትዓጽድን ኢኻ። ኣሕዋተየ፣ እቲ ግዜ ኣዝዩ ሕማቕ እዩ። ክርዳድ ድማ ክትዘርኦ የብልካን። ክርዳድ ባዕሉ እዩ ዝበቁል። እንተ ደኣ ነቲ ግራትካ ዘይተጊህካሉ፣ እቲ ክርዳድ እሾኽ ባዕሉ እዩ ዝመጽእ። ስለዚ ንደቅና ኣብ ቤተ ክርስቲያንና ክንገብሮ ዝግብኣና ነገር ብጣዕሚ ብዙሕ እዩ። ቤተ ክርስቲያን ደቅና እነምጽኦም ዝሓሹ ቆልዑ፣ ጠባይ ዘለዎም ቆልዑ ክኾኑ ኣይኮነን። ኣብ ቤተ ክርስቲያን ዝመሃርዎ ናይ ሞራል ቆልዑ ክኾኑ ዘይኮነስ፣ ናይ ዘለኣለም ህይወት ዘለዎም ክኾኑ እዩ። ስለዚ ነቶም ዓንተቦይ ከም ዘንበብናዮ ኣብ ይሁዳ፣ ነቶም ዝጠራጠሩ ዘለዉ ንምህሮም ዘለና፣ ነቶም ኣብ ሓዊ ዘለዉ መንዚዕና ነውጽኦም ዘለና፣ ነቶም ናይ ሓጢኣት ስጋ ሒዞም ዘለዉ እሞ ሕማቕ ኣብ ነገራት ዝኣትዉ ዘለዉ፣ ነቲ ዝገብርዎ ዘለዉ ሕማቕ ነገር እናጸላእናስ፣ ንዖም ብድንጋጸ፣ ብፍርሃትን ብድንጋጸን ነቕርቦም ዘለና። ምክንያቱ ጎይታ ክግለጽ እዩ፣ ሽዑ ብሓቢርና ክንነብር ምእንቲ። ስለዚ እዚኤን ነገራት እዚኣተን እምበኣር ርኢኹምሲ፣ ኣበይ ኣበይ ኢኹም 0 ዘለኹም? ኣበይ ኣበይ ሓደ ኣሎ? ኣበይ ኣበይ ክልተ? ኣበይ ኣበይ ሰለስተ ኣለና? ኣርባዕተን ሓሙሽተን ዘለዉ ግና እግዚኣብሔር ይመስገን፣ ብጣዕሚ ጽቡቕ እዩ። እዚ ወዓል ሕደር ዘየድልዮ ኣርእስቲ እየ ዝዛረብ ዘለኹ ኢለ እሓስብ ኣነ። ነንሕድሕድኩም ኣብ ቤተ ክርስቲያናትኩም እንተትዘራረብሉ ደስ ይብለኒ። ናይ ደቅና ጉዳይ፣ ደቅና ጠፍኡ ኣለዉ፣ ደቅና ጠፍኡ ኣለዉ ንብል ኢና። እንታይ ንግበር ኢሎም ዝዛረብ ዘለኹ። ስለዚ ካብ ምዝራብ ሓሊፍና እንገብሮ ነገር ምእንቲ ክህልወና፣ ኣሕዋተየ፣ ኣብዚኣ ደኺምና ኣለና፣ እዚኤን ንስርሓየን ክትብሉ። ካልእ ሰብ ክሰርሖ ዘይኮነስ ኣነ ክሰርሕ እየ ክንብል ድማ ሓደራ ክብለኩም ደሊ። ብሓቂ ሓደራ ክብለኩም ደሊ። እግዚኣብሔር ኣምላኽ ዕጽፍን ድርብን ይባርኽኩም። ኣብ ቤተ ክርስቲያንኩም ብሓቂ ብዙሕ ፍረ ይሃብኩም። ኣብ ቤትኩም ብዙሕ ፍረ ይሃብኩም። ብደቅኹም ተሓጎሱ። ጎይታ ይባርኽኩም። ኣብ ዝመጽእ ዘሎ ሰሙን ክሳዕ ንራኸብ።